ካብ ስቱድዮ ዜና ኤሪ ቲቪ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ተምስዩ? ሰዓትና ኣኺሉ ሎሚ ዓርቢ 30 ሰነ ሰዓት 9 ምሸት ዝተዳለዉ ዜናዊ መሰናድኦ ንፍልም ኣለና። ምሳኹም ዝጸንሕ ኣዲብ ዓብዱ። ፈለማ ኣርእስተ ዜና። ሆስፒታል ሓዝሓዝ ዝዓጠቖ መሳርሒታትን ዓቕሚ ሰብን ናብ ዓይነት ዝህቦ ኣገልግሎት ዓቢ ኣስተዋጽኦ ይገብር ኣሎ። ሃገራዊ ውድድር ኩዕሶ እግሪ ትሕቲ 23 ዓመት ካብ 2 ክሳብ 12 ሓምለ ኣብ ኣስመራ ክካየድ እዩ። ኣብ ኦም ሓጀር ኣብ ተመሓላለፍቲ ሕማማት ዘሎ ኣፍልጦ ንምዕባይ ኣስተምህሮ ተዋሂቡ። ኣብ ፈረንሳ ዝተበገሰ ናዕቢ ብዝለዓለ መልክዑ ይቕጽል ከም ዘሎ ተቓሊሑ። ኣሜሪካ ምስ ህዝባዊት ሪፓብሊክ ቻይና ንጸንሓ ምትፍናን ዝኸፍአ ኣንፈት ዘትሕዝ ስጉምቲ ትወስድ ከም ዘላ ተገሊጹ። ኣሜሪካ ንህንዲ ክትሸጠላ ወጢና ዘላ ወታደራዊ ቴክኖሎጂ ንጸጥታ ዞባ ደቡባዊ ኤስያ ኣብ ሓደጋ ዘውድቕ ምዃኑ ፓኪስታን ሓቢራ። ዝርዝራት ዜና። ሆስፒታል ሓዝሓዝ ዝዓጠቖ መሳርሒታትን ዓቕሚ ሰብን ኣብ ዓይነት ዝህቦ ኣገልግሎት ዓቢ ኣስተዋጽኦ ይገብር ኣሎ። ወኪል ኤሪና ዮናታን ዕብዮን ዘዳለዎ ጸብጻብ ፎርቱና ዓንዶም ከተቕርቦ እያ። ዞባዊ መወከሲ ሆስፒታል ሓዝሓዝ በብግዜኡ ዝዓጠቖ መሳርሒታትን ዓቕሚ ሰብን ኣብ ዓይነትን ስፍሓትን ዝህቦ ኣገልግሎት ዓቢ ኣስተዋጽኦ ይገብር ከም ዘሎ ሜዲካል ዳይሬክተር ናይቲ ሆስፒታል ዶክተር ተስፋስላሴ እዮብ ሓቢሩ። እቲ ሆስፒታል ኣብ ርእሲ እቲ ብስሩዕ ክህቦ ዝጸንሐ ሕክምናዊ ኣገልግሎት ካብ 2017 ጀሚሩ ኣገልግሎት ስነ ኣእምሮ፣ ፊዚዮቴራፒ፣ ሕክምና ዓይንን ልብን ከም ዝተኣታተወ ዝገለጸ ዶክተር ተስፋስላሴ፣ ኣብ ቀዳማይ ፍርቂ ዓመት 2271 ትሕቲ 5 ዓመት ህጻናት ዝርከብዎም ልዕሊ 15,000 ሕሙማት ተመላሊሶም፣ ልዕሊ 1000 ድማ ደቂሶም ከም እተሓከሙ ኣብሪሁ። ኣብ ትሕቲ 5 ዓመት ጎኒኖም ዝተራእዩ ሕማማት ናይ ስርዓት ምስትንፋስ፣ ዓይኒ፣ ከምኡውን ሓናትን ጉንፋዕን፣ ኣብ ልዕሊ 5 ዓመት ድማ ሕማማት ከስዐ፣ ስርዓተ ምስትንፋስ፣ ረኽሲ ስርዓተ ሽንትን ኣሜባን ከም ዝነበሩ ብምጥቃስ፣ ንሕሙማት ቲቢ፣ ልዑል ጸቕጢ ደም፣ ሽኮርያ፣ ሕማም ስነ ኣእምሮን HIV ኤድስን ወርሓዊ ሕክምናዊ ክትትል ከም ዝግበረሎም ገሊጹ። ክፍሊ ፊዚዮቴራፒ እውን ዝምስገን ኣገልግሎት ይህብ ከም ዘሎ ዝሓበረ ዶክተር ተስፋስላሴ፣ ዘለዎ ጽበት ክፍልታት ንምፍታሕ ሰለስተ ተወሳኺ ክፍልታት ከም እተሰርሐ ኣፍሊጡ። ናይ ፊዚዮቴራፒ ማለት ክፍሊ ወጌሻ ማለት እዩ። እዚ እውን ኣብዚ ዓመት እዚ እዩ ዝያዳ ክሰርሕ ጀሚሩ። ምኽንያቱም ሓደሽቲ መሳርሒ ስለ ዝመፀ፣ እቶም ሓደሽቲ መሳርሒ ምምፅኡ ዝፈለጡ ሕሙማት እውን እቲ ቁፅሪ እውን ካብ ግዜ ናብ ግዜ እንዳወሰኸ ይኸይድ ኣሎ። ሕጂ እውን ሓድሽ ናይ ኤክሰርሳይዝ መሳርሒታት ክንዓጥቕ ተዳሊና ኣለና። ሓኪም ስነ ኣእምሮ ኣብ ዞባዊ መወከሲ ሆስፒታል ሓዝሓዝ ነርስ ኣማኑኤል ዕቕቡ ብወገኑ፣ እቲ ኣገልግሎት እናማዕበለ ከም ዝመጸ ብምጥቃስ፣ ንሕሙማት ኣብ ርእስቲ ብቐጻሊ ዝወሃቦም መድሃኒት ምኽርን ማዕዳን ከም ዝልገሰሎም ኣነጺሩ። ኣገባብ ኣፈዋውሳና ብኸኒና ጥራይ ኣይኮነን፣ ወይ ከኣ ብመርፍእ ጥራይ ኣይኮነን፣ እንታይ ደኣ ብምኽርን ማዕዳን። ማሕበራዊ ጸቕጥታት ዘለዎም፣ እቶም ጸቕጥታት ክፍትሑ ከም ዘለዎም፣ ግርጭታት ተልዮም፣ ኣብ ስድራ ቤት ይኹን ኣብ ስርሖም፣ ኣብ ዝኾነ ዘጋጠሞም ከመይ ገይሮም ንጸቕጥታት ክፈትሑ ከም ዝኽእሉ ማዕዳን ምኽርን እንዳሃብና፣ ኣፈታትሓ ናይቲ ጸገማት እንዳረዳእና፣ እንዳተላዘብና፣ እንዳመዓድና፣ እንዳመኸርና ብዙሕ ለውጥታት እዮም ዘርእዩና። ኣብቲ ሆስፒታል ዘገልግሉ ዘለዉ ዶክተር ሚልክያስ ገብረዝጋብሄርን ዶክተር ሳብሪና መሓመድ እድሪስን ብወገኖም፣ ብነጻ ንዘምሃሮም ህዝብን መንግስትን ምግልጋሎም ዕግበት ከም ዝፈጥረሎም ገሊጾም። እታ ዝተመደብካላ ሞያ ንዓኣ ጽዒርካ ሒዝካ፣ ንዓኣ ጽቡቕ ጌርካ ሒዝካ ብኣኣ ክትሰርሕ እቲ ዝበለጸ ነገር እዩ። ብሻዕ እቲ ሞያኻ እቲ ትፈትዎ እንዲኻ ትኣትዎ መብዛሕትኡ ግዜ። ሕጂ እቲ ናትካ ሞያ ናተይ ኢልካ ሒዝካ ክትሰርሓሉ፣ ብፍላይ ከምዚ ናትና ምስ ህዝቢ ዘራኽብ ክኸውን ከሎ እቲ ሞያኻ፣ ብኡ ጌርካ ሰሪሕካ ንህዝቢ ክትሕግዝ ከለኻ፣ ክሓዊ እንከሎ እቲ ሕሙም ዝስምዓካ ባእታ ዓቢ ስለ ዝኾነ፣ እታ ናቶም ሞያ ኣጥቢቖም ክሕዝዋ ኣለዉ እብል። ብርትዕ ዝበለ ሕማም ዝጸንሖ ሰብ በታ ትገብረሉ ውሑድ ሞራላውን ሞያውን ሓገዝ ሓውዩ ናብ ንቡር ተመሊሱ ናብቲ ዝነበሮ ሕብረተሰብን ስድራ ቤትን ክምለስ እንከሎ ካብኡ ዝዓቢ ባህታ ዝፈጥር ነገር የለን። ሃገራዊ ውድድር ኩዕሶ እግሪ ትሕቲ 23 ዓመት ካብ 2 ክሳብ 12 ሓምለ ኣብ ኣስመራ ክካየድ እዩ። ምሉእ ትሕዝትኡ ጋዜጠኛ ተስፋልደት መብራህቱ መልክዕ ጸብጻብ ኣዳልይዎ ኣሎ፣ ቀጺሉ ክቐርብ እዩ። ሃገራዊ ውድድር ኩዕሶ እግሪ ትሕቲ 23 ዓመት ካብ 2 ክሳብ 12 ሓምለ ኣብ ኣስመራ ክካየድ ምዃኑ ሃገራዊ ፈደሬሽን ኩዕሶ እግሪ ኤርትራ ሎሚ ብዝሃቦ ጋዜጣዊ መግለጺ ኣፍሊጡ። ምኽትል ፕሬዚደንት ሃገራዊ ፈደሬሽን ኩዕሶ እግሪ ኤርትራ ኣቶ ተስፋሚካኤል ብርሃነ ብዝሃቦ መግለጺ፣ እቲ ውድድር መንእሰያት ተጻወትቲ ተመክሮ ዝለዋወጡሉን ኣብ መንጎኦም ናይ ተወዳዳርነት መንፈስ ዘዕብዩሉን ኣጋጣሚ ምዃኑ ኣብሪሁ። ብመንገዲ እዚ ውድድር ዓቕሚ መንእሰያት ተጻወትቲ ፈቲሽካ ናይ ትሕቲ 23 ዓመት ሃገራዊት ጋንታ ኤርትራ ንምህናጽ ከም ዝስራሕ ጠቒሱ ድማ፣ ኣፍቀርቲ ስፖርት ነቲ ዕላማ ብዝግባእ ተረዲኦም ደገፎምን ምትብባዖምን ከሐይሉ ተማሕጺኑ። ኩሉ ኣፍቃሪ ስፖርት፣ ብፍላይ ድማ ኣፍቀርቲ ኩዕሶ እግሪ፣ ዕላማ ናይዚ ውድድር እዚ ተረዲኡ፣ እዚ ውድድር እዚ ተጀሚሩ ስጋብ ዝውዳእ ብውዕዉዕ መንፈስ ክድግፎን ክሳተፎን፣ ኣብ ስታዲየም ኣስመራ ተረኺቡ ክድግፎን ክሳተፎን ድማ በዚ ኣጋጣሚ ክላቦ እደሊ ማለት እዩ። ምኽትል ሃገራዊ ፈደሬሽን ኩዕሶ እግሪ ኤርትራ ኣቶ ተስፋሚካኤል ብርሃነ መወዳእታ፣ ኣብዚ ውድድር እዚ ንሽልማት ጥራይ ብሓፈሻ ኣስታት ፍርቂ ሚልዮን ናቕፋ ተሰሊዑ ከም ዘሎ፣ ሙሉእ ወጻኢታት ናይ ኩለን ጋንታታት ድማ በቲ ፈደሬሽን ከም ዝሽፈን ኣፍሊጡ። ብመሰረት ወጺኡ ዘሎ መደብ፣ ኣብዚ ውድድር ብዘይካቲ ናይ ተሳታፍነት፣ ንነፍሲ ወከፍ ናይ ደቂ ተባዕትዮን ናይ ደቂ ኣንስትዮን ዕውትቲ ጋንታ 100,000 ናቕፋ፣ ንኻልኣይቲ 75,000 ናቕፋ፣ ንሳልሰይቲ ድማ 50,000 ናቕፋ ሽልማት ክወሃብ እዩ። ክልቲኡ ጾታ ምዃኑ እዚ ርዱእ ክኸውን ኣለዎ። ንሕና ኣብዚ ሕጂ ብማዕረ ኢና ክልቲኡ ርኢናዮ ዘለና። ማዕረ ጾታ። እቲ 100,000 ንብሎ ዘለና ሕጂ ንደቂ ተባዕትዮ፣ ንጋንታታት ደቂ ተባዕትዮን ካብ ጋንታታት ደቂ ኣንስትዮን ዕዉታት ዝኾና ማለት እዩ። ኣብ ውልቂ ተጻወቲ ክንመጽእ ከለና ኸኣ ንብሉጽ ተጻዋታይ ወዲ ተባዕታይ ዝወሃብ 5,000 ናቕፋ ክኸውን ከሎ፣ ነታ ብልጽቲ ተጻዋቲት ጓል ኣንስተይቲ ድማ 5,000 ናቕፋ ከምኡ ክወሃባ እዩ። ብሉጽ ኣመዝጋቢ ሽቶ 5,000 ናቕፋ ክወስድ ከሎ፣ ብልጽቲ ኣመዝጋቢ ሽቶ እውን ከምኡ 5,000 ናቕፋ ክትረክብ እያ ማለት እዩ። ብሉጽ ሓላዊ ልዳት 5,000 ናቕፋ ክረክብ ከሎ፣ ተባዕታይ ማለት እዩ። ብልጽቲ ሓላዊት ልዳት ድማ 5,000 ናቕፋ ክትረክብ እያ። ብዘይካዚ ንብሉጻት ተጻወትቲ፣ ኣመዝገብቲ ሸቶን ሓለውቲ ልዳትን እውን ሽልማት ክወሃብ እዩ። ኣብ ሃገራዊ ፈደሬሽን ኩዕሶ እግሪ ኤርትራ ሓላፊ ውድድርን ስነ ስርዓትን መምህር ሰሎሙን ተምነዎ ብወገኑ፣ ኣብዚ ውድድር ካብ ሽዱሽቲኤን ዞባታትን ካብ ላዕለዎት ትካላት ትምህርትን ብሓፈሻ ካብ ክልቲኡ ጾታ ሸሸውዓተ ጋንታታት ኣብ ክልተ ምድብ ተኸፊለን ከም ዝወዳደራ ሓቢሩ። እቲ ውድድር ኣብ ክልተ ምድብ ተኻይዱ፣ ሸውዓቲኤን እተን ጋንታታት፣ እተን ሽዱሽተ ዞባታት ክኾና ከለዋ፣ ሓንቲ ኸኣ ላዕለዎት ኮሌጃት ትምህርቲ እያ ማለት እዩ። ካብዚኤን ሕጂ ብዕጫ ኣብ ክልተ ምድብ ተመቒለን፣ እተን ሰለስተ ንበይነን፣ እተን ኣርባዕተ ኸኣ ንበይነን ካብዚ ክኸዳ እየን። ካብ ክልቲኤን ምድብ ቀዳመይትን ካልኣይትን ዝወጻ ኸኣ ኣብቲ ናይ መጨረሽታ ንዋንጫን ንደረጃን ክካየድ ማለት እዩ። ሃገራዊ ውድድር ኩዕሶ እግሪ ትሕቲ 23 ዓመት ካብ ሰንበት 2 ሓምለ ጀሚሩ ዕለታዊ ካብ ሰዓት 2 ድሕሪ ቀትሪ ኣብ ስታድየም ኣስመራ ክካየድ እዩ። ኣብ ንኡስ ዞባ ሎጎ ዓንሰባ፣ ተራ ውዳቤታት ህግደፍ ኣብ ትግባረ መደባት ልምዓት ንምድንፋዕ ዝዘተየ ኣኼባ ኣብ 28 ሰነ መቐርካ ተኻይዱ። ኣብቲ ኣኼባ ካብ 13 ምምሕዳራት ከባቢ ዝተዋጽኡ መሓደርቲ ከባቢ፣ መራሕቲ ጉጅለታትን ሓለፍቲ ጨናፍርን ሚኒስትሪታትን ተሳቲፎም። ጸሓፊ ህግደፍ ኣብቲ ንኡስ ዞባ ኣቶ ብርሃነ ጸጋይ ኣብ ዘቕረቦ መንፈቓዊ ጸብጻብ፣ ተራ ህዝቢ ብሃገራዊ በዓላትን ንጀጋኑ ሓይልታት ምክልኻል ኤርትራ ዝተገብረ እንግዶትን ዝምጎስ ምዃኑ ገሊጹ። ብወፈራ መልክዕ ንዝሰላሰለ መደባት ምዕቃብ ማይን ሓመድን ብዝምልከት ድማ፣ 1319 ሜትሮ ከትርታት ከም እተሰርሐ፣ 34 ኪሎ ሜትር ጽርግያታት ከም እተጸገነ፣ ከምኡውን ልዕሊ 8 ኪሎ ሜትር መስመር ማይን መስመር ኤሌክትሪክን ከም እተዘርግሐ ሓቢሩ። ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስ ብግድኡ፣ ብልጫታት ክዕቀብ፣ ድኻማት ድማ ክእረም ስለ ዘለዎ፣ ተሳተፍቲ ካብቲ ገምጋም ተበጊሶም ንዝበረኸ ውጽኢት ዝሕግዝ መደባት ስራሕ ክውጥኑን ውህደቶም ከዕዝዙን ተላብዩ። ተሳተፍቲ ድማ ንኣገዳስነት ናይቲ ገምጋም ብምጥቃስ፣ መስርሕ ሓወልቲ ኣብ መቓብር ሓርበኛታት ክውደብ፣ ተራ ካድራት ኣብ ኩሉ መደባት ልምዓት ክዓዝዝ፣ ኣብ ኮማዊ ቤት ፍርዲ ተመዲቦም ዝሰርሑ ዘለዉ ደያኑ ነዊሕ ግዜ ስለ ዝገበሩ ዝቕየረሉ ኩነታት ክፍጠር፣ ከምኡውን ግቡኦም ንዘማልኡን መንበሪ ዘገልግል መሬት ጤሳ ክዕደሎም ዝብልን ካልእን ርእይቶታትን ለበዋታትን ኣቕሪቦም። ሃማመተኤ ጨንፈር ዞባ ጋሽ ባርካ ምድላብ ሞያዊ ዓቕሚ መንእሰያት ኣበርቲዑ ከም ዝሰርሕ ብ25 ሰነ ኣብ ከተማ ባረንቱ ብዘካየዶ መንፈቓዊ ገምጋም ሓቢሩ። ሓለፍቲ ንኡስ ዞባታትን ክፍልታትን ኣብ ዘቕረብዎ ጸብጻብ፣ ኣብ ትግባረ መደባት ዝነበረ ብልጫታትን ዝተራእየ ድኻማትን፣ ከምኡውን ዝተመዝገበ ዓወታት ብዝርዝር ገሊጾም። ሓላፊ ውዳበን ፖለቲካን ኣቶ ማሪቆስ ግርማጽዮን ብግድኡ፣ መንእሰያት መድረኻዊ መረዳእትኦም ብሓፈሻ መደባት ጥሙር መኸተ ዘለዎም ተራ ድማ ብፍላይ ብምዕርራይ ኣብ ከባቢኦም ንዘሎ ዕድላት ክጥቀሙሉን ግዜኦም ኣብ ዘርብሖም መዳያት ከሕልፉን ንምግባር ልዑል ጻዕሪ ይካየድ ከም ዘሎ ብምጥቃስ፣ እዚ ንሃማማተኤ ጥራይ ዝግደፍ ዕማም ስለ ዘይኮነ፣ ኩሎም ኣካላት መንግስቲ ብዕቱብ ክሰርሕሉ ኣዘኻኺሮም። ኣቶ ማሪቆስ ኣስዒቡ፣ ኣብ ንኡስ ዞባታት ሕጽረት መሳለጥያ መሳርሒታትን እኳ እንተሎ፣ ዝተወጠነ መደባት ኣብ ምትግባር ኣካየድትን ዘርእይዎ ተወፋይነት ሞጊሱ። ኣቦ ወንበር ሃማማተኤ ኣቶ ሳልሕ ኣሕመዲን ድማ፣ መንእሰይ ንሕብረተሰቡ ዘገልግል ኣካል ስለ ዝኾነ፣ ብግቡእ ክኹስኮስን ብክብርታት ዝተሃንጸ ክኸውንን ከም ዘድሊ ብምሕባር፣ ወከልቲ ሃማማተኤ ኣብ ከባቢኦም ብዕቱብ ክሰርሕሉ ተላብዩ። ጨንፈር ሚኒስትሪ ጥዕና ዞባ ጋሽ ባርካ ኣፍልጦ ሕብረተሰብ ኣብ ጠንቅታትን ሳዕቤናትን ተመሓላለፍቲ ሕማማት ብሓፈሻ፣ ብጾታዊ ርክብ ዝመሓላለፉ ሕማማት ድማ ብፍላይ ንምዕባይ ዝሕግዝ ኣስተምህሮ ንወነንቲ ትካላት ወሃብቲ ኣገልግሎት ሓውሲ ከተማ ኦም ሓጀር ወዲቡ። ኣመሓዳሪ ንኡስ ዞባ ጎልጅ ኣቶ ደሴ ዘርአሚካኤል ኣብ ዘስምዖ ቃል፣ ንኣገዳስነት ናይቲ መደብ ብምጥቃስ፣ ኩሉ ኣካል ሕብረተሰብ ብንቕሓት ክዋሳእ ተላብዩ። ኣብ ጨንፈር ሚኒስትሪ ጥዕና ሓላፊ ጎስጓስን ሓበሬታን ኣቶ ሱልጣን ሓጎስ ብግድኡ፣ ብጾታዊ ርክብ ዝመሓላለፉ ሕማማት ዝምልከት መብርሂ ድሕሪ ምሃብ፣ መልከፍቲ HIV ኤድስ ኣብ ኤርትራ ትሕቲ 1 ሚእታዊት እኳ እንተሎ፣ ምሉእ ብምሉእ ንምቁጽጻሩ ምስ ህዝብን ናይ ስራሕ መሻርኽትን ብምትሕብባር ሓያል ጻዕሪ ይካየድ ከም ዘሎ ገሊጹ። ኣብ መወዳእታ፣ ተሳተፍቲ ዘለዎ ከባቢ ምስ ክልተ ሃገራት ዝዳወብ ብምዃኑ፣ ኣብ ንቕሓት ዝተመርኮሰ ዕቱብ ምክትታል ምክያድን ናይ ምክልኻል ሜላታት ምትእትታውን ኣገዳሲ ከም ዝኾነ ኣብሪሆም። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ኣብ ፈረንሳ ዝተበገሰ ህዝባዊ ናዕቢ ሎሚ ንሳልሳይ መዓልቱ ኣብ ዝቐጸለሉ፣ መንግስቲ ፈረንሳ ንምግትኡ ልዕሊ 40,000 ኣባላት ፖሊስ ኣዋፊሩ። በቲ ናብ ሓያሎ ከተማታት ፈረንሳ ልሒሙ ዘሎ ሓደገኛ ናዕቢ፣ ብውሕዱ 170 ኣባላት ፖሊስ ከም ዝቖሰሉን ኣስታት 700 ናዕበኛታት ኣብ ትሕቲ ቀይዲ ከም ዝኣተዉን ተገሊጹ። ብሰንኪ እቲ ኣብ ሓጺር እዋን ዝዝሕል ዘይመስል ናዕቢ፣ ከቢድ ንዋታዊ ዕንወት ከም ዝወረደ እዮም ሰብ መዚ ጸጥታ ፈረንሳ ዝሕብሩ። በቲ ክስተት ኣብ 2005 ኣብታ ሃገር ዝተወልዐን ንሰለስተ ሳምንታት ዝቐጸለን ተመሳሳሊ ናዕቢ ከይድገም ከም ዘስግእ ተገሊጹ። ምስ ሚኒስተራት ህጹጽ ኣኼባ ዘካየደ ፕረዚደንት ኢማኑዌል ማክሮን፣ ነቲ ናዕቢ ዘይቅቡል ክብል ብምግላጽ ክቋረጽ ጸዊዑ ኣሎ። እቲ ህዝባዊ ናዕቢ፣ ኣልጀርያዊ መበቆል ዘለዎ ወዲ 17 ዓመት መንእሰይ ብ27 ሰነ ብኣባል ፖሊስ ድሕሪ ምቕታሉ ከም እተላዕለ ይዝከር። ኣብ ፈረንሳ ኣብዚ ዓመት እዚ ሰለስተ፣ ኣብ ዝሓለፈ ዓመት ድማ 13 ሰባት ብኣባላት ፖሊስ ብዝተተኮሰ ጠያይት ከም እተቐትሉ ጸብጻባት ይሕብሩ። መበገሲ ናይ ዝተደጋጋሚ ተርእዮታት ዓሌታዊ ጽልኢ ምዃኑ እዮም ናይ ቀረባ ተዓዘብቲ ዝገልጹ። ከምዚ ዓይነት ቅትለት ኣብ ፈረንሳ ጥራይ ዘይኮነ፣ ኣብ ካልኦት ሃገራት ኤውሮጳን ኣሜሪካን እውን ተደጋጋሚ ከም ዝፍጸም ይሕበር። ኣሜሪካ ምስ ህዝባዊት ሪፓብሊክ ቻይና ንጸንሓ ምትፍናን ዝኸፍአ ኣንፈት ዘትሕዝ ስጉምቲ ትወስድ ከም ዘላ ተገሊጹ። እዚ ዝተሓበረ፣ ኣሜሪካ ነታ ኣካል ልኡላዊ ግዝኣት ህዝባዊት ሪፓብሊክ ቻይና ዝኾነት ደሴት ታይዋን ልዕሊ 440 ሚልዮን ዶላር ዝዋግኡ ኣጽዋር ክትሸጠላ ብምውሳና እዩ። ህዝባዊት ሪፓብሊክ ቻይና ነቲ ስጉምቲ ተሪር መልሰ ግብሪ ከም እትህበሉ ትገልጽ ብምህላዋ፣ ምትፍናን ክልቲኤን ሃገራት መሊሱ ክኸርር ከም ዝኽእል ተንተንቲ ይጠቕሱ። ኣሜሪካ ንደሴት ታይዋን ኣጽዋር ክትሸጠላ ናይ ፈለማ ከም ዘይኮነ ዝጠቕሱ ጸብጻባት፣ ቻይና ነቲ ውሳኔ ብትሪ ክትቃወሞን ምላሽ ክትህበሉን ምጽንሓ የረድኡ። ደሴት ታይዋን ምስ ኣሜሪካ ዘለዋ ርክብ ምስ ዘይተቋርጽ ብሓይሊ ክትጽንብራ ከም እትኽእል እያ ቻይና ከተጠንቅቕ ጸኒሓ። ኣሜሪካ ኣብ ደሴት ታይዋን ትገብሮ ዘላ ምትእትታው ነቲ ምስ ቻይና ዘለዋ ዘይምቅዳው ካብ ዘጋድዱ ዘለዉ ቀንዲ ጠንቅታት ምዃኑ ይሕበር። ኣሜሪካ ንህንዲ ክትሸጠላ ወጢና ዘላ ወታደራዊ ቴክኖሎጂ ንጸጥታ ዞባ ደቡባዊ ኤስያ ኣብ ሓደጋ ዘውድቕ ምዃኑ ፓኪስታን ትማሊ 29 ሰነ ኣጠንቂቓ። ፓኪስታን ነዚ ዝገለጸት፣ መራሕቲ ኣሜሪካን ህንድን ኣብ ዝሓለፈ ቀረባ መዓልታት ኣብ ከተማ ዋሽንግተን ኣብ ዘካየድዎ ርክብ፣ መሸጣ ኣጽዋር ዘጠቓለለ ሓያሎ ስምምዓት ድሕሪ ምኽታሞም እዮም። እቲ ስምምዕ ንጎረቤታ ህንዲ ዘመናዊ ኣጽዋር ንምዕጣቕ ዘኽእል ምዃኑ ዝሓበረት ፓኪስታን ስግኣታ ገሊጻ ኣላ። ብጉዳይ ኣከራኻሪ ዞባ ካሽሚር ተተፋኒነን ዘለዋ ወነንቲ ኒውክሌሳዊ ኣጽዋር ዝኾና ህንድን ፓኪስታንን በቲ ጉዳይ ወታደራዊ ረጽሚ ኣትየን ምንባረን ጸብጻባት የረድኡ። ኣብ ኣሜሪካን ሜክሲኮን ኣብዚ ቅንያት እዚ ብሰንኪ ክቱር ዋዒ ልዕሊ 80 ሰባት ከም ዝሞቱ ማዕከናት ዜና ኣቃሊሐን። መሰረት ሓበሬታ ሜክሲኮ ጥራይ ኣስታት 70 ሰባት ክሞቱ እንከለዉ፣ ኣብ ኣሜሪካ ድማ 14 ሰባት ህይወቶም ከም ዝሰኣኑ ተፈሊጡ ኣሎ። ኣብ ሜክሲኮ ኣብዚ ዓመት እዚ ብክቱር ዋዒ ናይ ዝሞቱ ሰባት ቁጽሪ ናብ ኣስታት 120 ክብ ከም ዝበለ ዝሕብሩ ጸብጻባት፣ ምስ ናይ ዝሓለፈ ዓመት ክነጻጸር እንከሎ ብሰለስተ ዕጽፊ ከም ዝዓበየ ኣረዲኦም። ኣብዚ እዋን እዚ መጠን ዋዒ ኣብ ሰፊሕ ክፋል ሜክሲኮ ኣስታት 40 ዲግሪ ሴንቲግሬድ፣ ኣብ ገለ ክፋላት ኣሜሪካ ድማ ልዕሊ 43 ዲግሪ ሴንቲግሬድ በጺሑ ከም ዘሎ እዩ ዝግለጽ። መንግስቲ ኣሜሪካ በቲ ተርእዮ ኣብ ክፋላት ሃገር ቴኔሲ፣ ኣርካንሳስ፣ ሚዙሪን ካልኦትን ናይ መጠንቀቕታ ኣዋጅ ኣመሓላሊፉ ኣሎ። እዚ ኣብ ኣሜሪካን ሜክሲኮን ተራእዩ ዘሎ ክቱር ዋዒ ሳዕቤናት ናይቲ ብደረጃ ዓለም ተኸሲቱ ዘሎ ክሊማዊ ነውጺ ምዃኑ ክኢላታት ይጠቕሱ። ኣብ ሰፊሕ ክፋል ሪፓብሊክ ደቡብ ኣፍሪቃ ተኸሲቱ ዘሎ ብርቱዕ ዝናብ ዘስዓቦ ሓደጋ ዕልቕልቕ ሰብኣውን ንዋታውን ክሳራታት ኣውሪዱ። በቲ ህቦብላ ዝተሓወሶ ተፈጥሮኣዊ ሓደጋ ብርክት ዝበሉ ሰባት ከም ዝሞቱን ኣብ ትሕተ ቅርጺ ብሓፈሻ መንበሪ ኣባይቲ ድማ ብፍላይ ከቢድ ዕንወት ከም ዝወረደን ሰብ መዚ እታ ሃገር ሓቢሮም። በቲ ሓደጋ ከተማ ደርባንን ከባቢኣን ብኸቢድ ከም ተሃስየ እቶም ሰብ መዚ ወሲኾም ገሊጾም። ኣብቲ ከባቢ ዝወቅዕ ዘሎ ዝናብ ነዚ ዝመጽእ ወርሒ ክቕጽል ከም ዝኽእል ዝገለጹ ክኢላታት ሜትሮሎጂ፣ ኩሉ መዳያዊ ክሳራታት ከይዛይድ ስግኣቶም ገሊጾም ኣለዉ። ኣብ ዝሓለፈ ዓመት ኣብ ሪፓብሊክ ደቡብ ኣፍሪቃ ብዝተኸስተ ተመሳሳሊ ሓደጋታት ልዕሊ 400 ሰባት ከም ዝሞቱ ጸብጻባት ይሕብሩ። ዜናታት ንምዝዛም ኣርእስተ ዜና ክደግመልኩም። ሆስፒታል ሓዝሓዝ ዝዓጠቖ መሳርሒታትን ዓቕሚ ሰብን ኣብ ዓይነት ዝህቦ ኣገልግሎት ዓቢ ኣስተዋጽኦ ይገብር ኣሎ። ሃገራዊ ውድድር ኩዕሶ እግሪ ትሕቲ 23 ዓመት ካብ 2 ክሳብ 12 ሓምለ ኣብ ኣስመራ ክካየድ እዩ። ኣብ ኦም ሓጀር ኣብ ተመሓላለፍቲ ሕማማት ዘሎ ኣፍልጦ ንምዕባይ ኣስተምህሮ ተዋሂቡ። ኣብ ፈረንሳ ዝተበገሰ ናዕቢ ብዝለዓለ መልክዑ ይቕጽል ከም ዘሎ ተቓሊሑ። ኣሜሪካ ምስ ህዝባዊት ሪፓብሊክ ቻይና ንጸንሓ ምትፍናን ዝኸፍአ ኣንፈት ዘትሕዝ ስጉምቲ ትወስድ ከም ዘላ ተገሊጹ። ኣሜሪካ ንህንዲ ክትሸጠላ ወጢና ዘላ ወታደራዊ ቴክኖሎጂ ንጸጥታ ዞባ ደቡባዊ ኤስያ ኣብ ሓደጋ ዘውድቕ ምዃኑ ፓኪስታን ሓቢራ። ባርከ ዝኸበርኩም ተዓዘብቲ፣ ንሰዓት ዝተዳለዉ ዜናታት ኣብዚ ተዛዚሙ ኣሎ። ምስ ተረፈ መደባትና ንሓድገኩም ብወገንና።